ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዕለታዊ ዜና እንሆ። ፈለማ ኣርእስታቱ። ኤርትራ ኣብ ጽዑቕ ክንክን ንዝኣትዉ ሰባት ዘገልግላ 11 መተንፈሲ ማሽናት ቬንቲሌተርስ ኣለዋ። ሱዳን ኣዋጅ ውሸባ ዝጠሓሰ ወተሃደራዊ ኣመሓዳሪ ካርቱም ካብ መዝነቱ ተባሪሩ። ኣብ ዚምባብዌ ጽምብል 40 ዓመት መዓልቲ ናጽነት ብሰንኪ ኮሮና ቫይረስ ተሰሪዙ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኤርትራ ኣብ ጽዑቕ ሕክምናዊ ክንክን ንዝኣትዉ ሰባት ዘገልግላ 11 መተንፈሲ ማሽናት ቬንቲሌተርስ ከም ዘለዋ ኣብ ሆስፒታል ኦሮታ ክፍሊ መጥባሕቲ ነርስ ዝነበረ መንእሰይ ንሬድዮ ኤረና ሓቢሩ። እቲ ስሙ ክጠቅስ ዘይደለየ መንእሰይ፣ ኣቐዲመን ኣርባዕተ ጥራይ እኳ እንተነበራ፣ ሃገራዊ መወከሲ ሆስፒታል ኦሮታ ብሓገዝ መንግስቲ ቻይና ዳግም ድሕሪ ምሕዳሱን ተወሳኺ ህንጻታት ድሕሪ ምህናጹን ሽዱሽተ ናይ መተንፈሲ ማሽናት ወይ ቬንቲሌተርስ ከም ዝተወሰኾ ኣዘኻኺሩ። ሓንቲ ማሽን ልዕሊ 10,000 ዶላር እዩ ዋግኣ ዝበለት ነርስ፣ ብዝሒ ሃለዋቶም ዘጥፍኡ ወይ ድማ ኣብ ጽዑቕ ክንክን ዝኣትዉ ሰባት ኣብ ዘይህልውሉ እዋን ኣድላይነት ዘይብለን እኳ እንተኾነ፣ ኣብ ከምዚ ናይ ለበዳ ኮሮና ቫይረስ ግና ኣዝዩ ኣገዳሲ ናውቲ ሕክምና ምዃኑ ኣስሚሩሎ። እዚ መሳርሒ እዚ ኣብ ሓያሎ ሃገራት ኣፍሪቃ ብቐሊሉ ዝርከብ ከም ዘይኮነ እዩ ምስዚ ናይ ለበዳ ኮሮና ቫይረስ ተተሓሒዙ ዝግለጽ ዘሎ። ሓሙሽተ ምክትል ፕሬዚደንታት ኣብ ዘለዋ ደቡብ ሱዳን ንኣብነት ኣርባዕተ መተንፈሲ ማሽናት ወይ ቨንቲሌተርስ ጥራይ ከም ዘለዋ እዩ ዝግለጽ። ሓንቲ ካብተን ዝወሓደ ቨንቲሌተርስ ዘለወን ሃገራት ዓለምና እያ እናተባህለት ትግለጽ ዘላ ሃገር ድማ ማእከላይ ሪፓብሊክ ኣፍሪቃ ኮይና ሰለስተ ጥራይ ትውንን። ሃገራት ዓለም ነዚ ኣብ ሃለዋቶም ንዘጥፍኡን ኣብ ጽዑቕ ክንክን ንዝኣትዉን ሰባት ኣገዳሲ ዝኾነ ናይ መተንፈሲ መሳርሒ ካብ ቻይና ንምሽማት ኣብ ምሽምዋይ እየን ዝርከባ። እተን በዚ ለበዳ ብኸቢድ ዝተሃስያ ሃገራት ኤውሮጳ ዝጸንሐን ኣሽሓት ቬንቲሌተርስ ናብ ልዕሊ 10,000 ከደይብኦ እየን ዝረኣያ ዘለዋ። መንግስቲ ሱዳን ኣዋጅ ውሸባ ንዝጠሓሰ ኣመሓዳሪ ካርቱም ሌተናል ጀነራል ኣሕመድ ዓብዱን ካብ መዝነቱ ሰጒግዎ። እቲ ላዕለዋይ ወተሃደራዊ በዓል ስልጣን ንኣዋጅ ውሸባ ብምጥሓስ መሳጊድ ስሩዕ ኣገልግሎተን ክህባ ብምፍቃዱ እዩ ብውሳኔ ቀዳማይ ሚኒስትር ዓብደላ ሓምዶቅ ካብ መዝነቱ ተኣልዩ። ይኹን እምበር እቲ ጀነራል ካብ ሲቪላዊ ወገን ብዝኾነ ቀዳማይ ሚኒስትር ካብ ስልጣኑ ምእላዩ ኣብ ካርቱም ጸጥታዊ ምፍጣጥ ከም ዝተፈጥረ እዩ ዝግለጽ ዘሎ። ቀዳማይ ሚኒስተር ዝርከቦ ኣኼባ ኣዘዝቲ ሰራዊትን ጸጥታን ከም ዝተኻየደ ዘመልከቱ ዝተፈላለዩ ምንጭታት ካብ ካርቱም ድማ እቲ ጀነራል ካብ ስልጣን ድሕሪ ምእላዩ ዕልዋ ንምክያድ ከም ዝሃቀነ እዮም ዝጠቕሱ። እንተኾነ እቲ ዝተሰጎገ ጀነራል ዕልዋ ንምክያድ ሃቂኑ ዝብል ሓበሬታ ዝተሰነዐ እዩ ክብል ኣፈኛ ሰራዊት ሱዳን ብርጋደር ዓምር መሓመድ ኣልሓሰን ገሊጹ። ሱዳን ብሰንኪ ለበዳ ኮሮና ቫይረስ ሰለስተ ሞትን ልዕሊ 29 መልከፍትን ሰባት ከም ዘመዝገበት እያ ትገልጽ። ዝበዝሐ ምልክታት ሕማምን ሞትን ዘመዝገበት ከተማ ካርቱም ነበርታ ንሰለስተ ሰሙን ኣብ ኣባይቶም ክዕጸዉ ኣዊጃ ትርከብ። ዚምባብዌ ኣብ 18 ሚያዝያ ዝካየድ ዓመታዊ ጽምብል መዓልቲ ናጽነት ሎሚ ዓመት ብሰንኪ ለበዳ ኮሮና ቫይረስ ከተእንግዶ ኣይከኣለትን። ህዝቢ ዚምባብዌ ኣንጻር ብሪጣንያ ድሕሪ ዘካየዶ ፖለቲካውን ዕጥቃውን ቃልሲ ኣብ 18 ሚያዝያ 1980 ናጽነቱ ከም ዝተጎናጸፈ ይዝከር። ካብቲ እዋንቲ ኣትሒዙ ድማ ዜጋታት እታ ሃገር ባንዴራታትን ስእሊ ናይ ቃልሲ መራሕትን እናንበልበሉ ዓመታዊ ነታ ዕለት ይጽምብሉ። ካብ ዝሓለፈ 10 ዓመታት ኣትሒዙ ግና ኣብ እዋን ቃልሲ ንናጽነት ዝነበረ መብጽዓታትን ድሕሪ ናጽነት ብግብሪ ዝተረኽበ ፖለቲካውን ቁጠባውን ሓርነት ዘይዛመድ ዝኾኖ ሓድሽ ወለዶ እታ ሃገር ንጽምብል መዓልቲ ናጽነት ዚምባብዌ ብዙሕ ትርጉም ክህቦ ኣይጸንሐን። ቃልሲ ንናጽነት ካብ ዝመርሑ ዜጋታት እታ ሃገር ዝኾነ ሮበርት ሙጋበ ካብ እዋን ናጽነታ ክሳብ 2017 ን37 ዓመታት ንዚምባብዌ መሪሕዋ። እቲ ፕሬዚደንት ነበር ብእርጋን ተሰኒፉ ክሳብ መበል 94 ዓመት ዕድሚኡ ኣብ ስልጣን እኳ እንተጸንሐ፣ ቅድሚ 3 ዓመታት ግና ብውሕሉል ወተሃደራዊ ዕልዋ ካብ ስልጣኑ ተኣልዩ። ብኣባላት ናይቲ ንሱ ዝመርሖ ሰልፊ እውን ተተኪኡ። ኣብዚ 3 ዓመታት ድሕሪ ሙጋበ እውን እንተኾነ ኣብ ዚምባብዌ ዝመጸ ፖለቲካዊ ይኹን ቁጠባዊ ለውጥታት የለን። ኣማኢት ኣሽሓት ዜጋታት እታ ሃገር ናብ ደቡብ ኣፍሪቃን ካልኦት ጎረባብቲ ሃገራትን እናተሰደዱ እዮም ህይወቶምን ህይወት ስድራ ቤታቶምን ዝኣልዩ። ብቐዳም 18 ሚያዝያ ክጽምበል ዝተሓስበ መበል 40 ዓመት ናጽነት ዚምባብዌ ድማ ብሰንኪ ኮሮና ቫይረስ ደኣ ይሰረዝ እምበር፣ እንተዝጽምበል እውን ኣብቲ ሓድሽ ወለዶ ትርጉም ዘለዎ ከም ዘይኮነ እዮም ዝተፈላለዩ ወገናት እታ ሃገር መረዳእታኦም ዝህቡ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ዝስዕብ መደብና ወትሩ ሶኒ ብወይኑ ስሌማን እናተዳለወ ዝቐርብ መደብ ጨና ኣዳም እዩ ክኸውን። ሰናይ ምክትታል። ሬድዮ ኤረና። ጨና ኣዳም ኣብ ራድዮ ኤረና። ክቡራት ተኸታተልቲ ጨና ኣዳም፣ ከመይ ቀኒኹም? ናይ ሎሚ ትሕዝቶ ስዒቡ ክቐርብ እዩ። ክሳብ ፍጻመ ክትከታተሉ ደጊምና ንዕድም። ርሑስ በዓል ንምነ። ኣባ ትካቦ ባይ ብ1911 ተወሊዶም ኣብ መበል 85 ዓመቶም ብ1996 ዝመቱ እምኒ ጸሊም ዝዓዶም ፍሉጥ ፈላስን ገጣምን ነበሩ። ንዓለም መኒኖም እኳ ብምንኩስና ነዊሕ እንተገበሩ፣ ደሓር ሓዳር ገይሮም ወሊዶምን ዘሚዶምን እዮም። ኣባ ትካቦ ብናይ ኤርትራ ሰሙናዊ ጋዜጣ ጀሚሮም ኣብ ዝተፈላለየ ጋዜጣታት ኣዝዩ ብዙሕ ግጥምታት ጽሒፎም ዘውጽኡ፣ ክብ ዝበለ ምልከት ቋንቋታት ግእዝን ትግርኛን ዝነበሮም ፈላጥ ሰብ ነበሩ። ሓደ ዓቢ ክፋል ናይቲ ግጥምታቶም መንፈሳውን ስነ ምግባራውን መልእኽታት ዘለዎ ነባሪ ስራሓት እዩ። ኣባ ትካቦ ኣብ 1940ታትን 50ታትን ደጋፊ ናይቲ ሕብረት ምስ ኢትዮጵያ ዝብል ወገን ኮይኖም፣ ኣብ ጋዜጣ ኢትዮጵያ ንሕብረት ዝጣበቕ ተኸታታሊ ግጥምታት ዝጽሕፉ ዝነበሩ ሰብ እውን እዮም። ካብቲ ንኣንበብቲ ጸላዊ ዝነበረ ኣስተምህራዊ ግጥምታቶም እምበኣር ሓደ ሓደ ኣብነታት እንሆ። ብዘይ ዓቐን ምስታይ ዘስዕቦ ሓደጋ እትገልጽ ብጥቅምቲ 1943 ዝጸሓፍዋ ግጥሚ ከምዚ ትብል። ጓል ኣቦ ኣላትና ሓብቲ ተመሲላ፣ ብሓሰር ተእቱ ብኽብረት ኣውዒላ፣ ብዙሓት ወራዙት ታጸሊላ፣ ብመጻሕፍቲ እውን ተኸልኪላ ከላ፣ ዘይትሰምዕ ወይዘሮ ብሓይላ፣ እዛ ብዝሒ መስተስ ሸለል እንተንብላ፣ ከይንዛረብ ልሳንና ዓኹሊላ፣ ከይንዛወር እግርና ሓንኲላ፣ ተውድቐና ናብቲ ኳዕቲ ዒላ፣ ሰበይቲ ትሓድር ተሻቒላ፣ ምስ ወግሐ ትደሊ ሃለው ቢላ፣ ኣንስቲ ይመጻ ማየን ከግልላ፣ ከብድና ትጸንሐን ጅምብጃሕ መሲላ፣ ሽዑ ተኣኪበን ያዊ ይብላ፣ ብሉስ ይመጽእ ብባሊላ፣ ሓኪም ከኣ ኣብኡ ትጽናሕ ይብላ፣ ከቢቦምዋ ውዕሉ ከምዛ ጓይላ። ኣየ ውርደት፣ ብገንዘብካ ዶ ነብስኻ ተሕጉላ? ካብዚኣ ትኸፍእ እንታይ ኣላ? ኣንታ ጨሪሽካ እውን እንተ ትምሕላ፣ ሰቢርካ ደርብዮ ናይ ሰይጣን ደንደላ። ሃገርና እንታይ ኮንኪ ትሓምቂ? ፍቕሪ ዘይትገብሪ ንናይ ብሓቂ፣ ብኣፍና ንፋቶ ኣብ ልብና ኩሉ እምኒ ጥልቂ፣ ድቦላ ትመጽእ ሞተ ስርቂ፣ ምስ ኣምላኽና ከይገበርና ዕርቂ፣ ግዜና ይሓልፍ ኣብ ምእካብ ወርቂ፣ ዕሽር ዘይንብሉ ንድኻታት ጥርቂ፣ ከም ትባልእ ኔዌ ጎይታ ብሓቂ፣ ነልኣዛር ከይሂቦ ብላይ ጨርቂ፣ ገዲፍዎ ዝኸደ ኣብ ዘይሓልፍ ጭንቂ። ንሱ ብግዲኡ ነልኣዛር ለመኖ እሞ ልሳኑ ከጠልቂ፣ ኣእወዩ ደኣ ተረፈ ከልኪሎምዎ ራሕቂ። ከምዚ እዩ ትርፉ ብዙሕ ብቂ፣ ሎሚ እዩ ዝቑጸር ናይ ሞት ስንቂ፣ ዘየሕለፈ ይረኽባን ጽድቂ፣ እኳ ዘይበልና ክፈሉኑ ፍርቂ፣ ኣካ ጠፍእ ኣሎ ንሜስ ንኣረቂ፣ ኣካ ዓርብ ኣሎ ብዋዛ ብሳሕቂ፣ ስጋብ ስደትኪ መረባዕ ትነጥቂ፣ ስረ ሰማይ ግዳ ዘይተዓጥቂ፣ ሞተ ነፍስያ ንኹሉ ተሰቂ፣ ጨቢጥካ ሓዝዮ ምርኩስ ሓቂ፣ ኣብ ዘይጠፍእ ጓህሪ ከይትወድቂ። ኣባ ትካቦ ባይ ብዛዕባ እቲ ብዝተፈላለየ መንገድታት ክበርስን ካብ ሃገር ወጻኢ ኣብ ጥቕሚ ካልኦት ክውዕልን ዘስተብሃሉ ጸጋታት ኤርትራ እውን ከምዚ ኢሎም ገጠሙ። ዓድኻ ክዝመት ዶ ዓይንኻ ዕመት? ኣቱም ኣሕዋተየ ትጉሂ ዶ ኣለኹም በዘን ከብቲ ጽባሕ ዝውለዳ ብሓደ ክረምቲ? ኣነ ዘጉህየኒ ናይ ኦም ምስ ዕንጸይቲ መሬትና ለሚጻ ከም ጭሕሚ ሰበይቲ ይዓኒ ኣሎ ዳሕራይ ዘይበቁል ኣትክልቲ። ትሓዝኑ ዶ ኣለኹም ብበርበረ ጽባሕ ንዝበቁል ጉንበት ምስ ጀመረ እቲ ሱር ደኣ እንቋዕ ኣይሓረረ ዘይጽባሕ ክሓስር እዩ ሎሚ እንተኸበረ። ትጉሂ ዶ ኣለኹም ብፍረ ቡን ነዚ ምራራ ዘሎ ገዊዑን ዓምቢቡን ዳግማይ በለስ ሰይጣን ዝሃበና ሰሊዑን ቀንጢቡን እረ እንተዝኽልክልዎ እኳ ብፁዕ ኣቡን መሕጎል ሓዳር ናይ ገሃነም ዕርቡን። ኣነ ዝሕዝነኒ ናይ ነሓሲ ንባጽዕ ምስ ከደ ዘይብሉ መላሲ ሓጺኑ እኮዩ ናይ መንግስቲ ነፍሲ። ኣየ ጉድ ጎበዝ ብድቅሱ ዶ ይዋጋእ ፈላሲ። ሃናጻይ መንግስቲ ሸያጣይ ሓጻውን ንሓዋሩ ሕሰብ ከመይ ከም ትኸውን ልቢ ደኣ ግበር ኣይትዓውን ካብ ሕማም ባርነት ክትጥዕን ክትሓውን። በዓላት ምብዛሕ ጠንቂ ድኽነትን ሕማቕ ልምድታትን ኣብ ርእሲ ምዃኑ ብሕጊ ኣምላኽ እውን ቅቡል ከም ዘይኮነ እትገልጽ ግጥሞም ከኣ ከምዚ ትብል። ሱር ድኽነት በዓል፣ ሱር ሕማም ሰዓል። እዛ በዓል ዝብልዋስ እንታይ እዩ ብሂላ? ካበይ እያ መጺኣ ዘይትጥይቑላ? ናባና ጉሒፎማ ኣብ ዓዶም ዘየላ ብርቀት ዝኣቶት ጽድቂ ተመሲላ። ክልተ ቅነብ ዘርኢ መሸላ ማይ እናፈሰሰ ከም መዓር ወለላ ሶኑይ ተኾርሚኻስ ሰንበት ናብ ባዴላ ንወይዘሮ ማሕረስ ግዳ ንከተላ ኣይንሪኣን ደኣ ብሸላላ ሓረስታይ ይበልጽ ካብ ጉሒላ ንግራትኩም ግበሩላ ዛላ ውሕጅ ከይገብሮ ጋብላ ማብላ። እዛ በዓል ዝብልዋስ እንታይ እዩ ብሂላ? ንነገር ንሳያ በቑላ፣ ንትህኪት እውን ንሳያ ሓይላ። ብዕራይ ምስ ቆረንካ ትኸውን ደንደላ፣ ኣብ ቅርዓት ትጸንሓና መልሓሳ ወልዊላ፣ ትኣስረና በቲ ቀጢን ፈትላ። ከም ሕንጅጅ ንውዕል ኣብ ገበላ፣ ሰሉስ ተኾርሚኻስ ቀዳም ናብ ባዴላ። ሽዱሽተ መዓልቲ ስራሕ ሻውዐይቲ ማሕላ፣ ንመጽሓፍ ኦሪት ዓስረይቲ ቃላ፣ ኢየሱስ ኣይመጸን ክስዕራ ከጉድላ፣ ብወንጌል ዮሃንስ መስኪሩላ። ኣየ ካብ ሕጊ ፈጣርስ ሕጊ ሰብ ደልዲላ። ጽባሕ ክብለና እዩ ቃለይ ኣበቢላ፣ ክልተ ግዜ እዩ ኣምላኽና ዘብዓላ፣ ምስ ተቐብረስ መዓስ ተንሲኡላ፣ ቀዳም ሽይምትያ ስዑር ኣይንበላ። እዛ ሰሙን በዓል ደኣ ካበይ እያ በቑላ? ቀዳሞት ኣቦታትናስ እኳ ሕሙም ይበጽሑላ፣ ሊቃውንትና እውን መጽሓፍ ይምህሩላ፣ ህዝቢ እውን ስብከት ይሰምዓላ፣ እዚ ስራሕና ግን ማይ ዘይብሉ ዒላ፣ ዘርእኻ ብቑጽሩስ ናብ ወካዕ ዕላላ፣ ጀበና ገንቢና ንሕና ሌላ፣ ጎጎ ደርቢኻ ዶ ተሓይኽ ደንጎላ፣ ስላዕ ማሕረስ ገዲፍካ ዶ ምትዓም ኮዱላ። እዛ በዓል ዝብልዋስ እንታይ እዩ ብሂላ፣ ካብ ርሑቕ መጺኡ ጓና ዝተኸላ፣ ኣብታ ሃገራ እሞ ቀደም ጠይቕናላ፣ ኣሽምባይ በዓልስ ትምባኾ እኳ የላ። ደቂ ዓደይ ተመሃሩ ስኳላ፣ ንዓዲ ኩልና ሃየ ንሕለየላ። እናተመነና፣ ብደራሲ ሰሎሞን ጸሃየ ካብ ዝተዳለወት መጽሓፍ ማሰን መልቀስን ቀዳሞት ዝተወስደ ትሕዝቶ ኢኹም ክትከታተሉ ጸኒሕኩም። ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ክርስቶስ ተንሥአ እሙታን ክበሃሎ ዘይከኣል ፋሲካ። እወ፣ ጾመ 40 ተፈጺሙ፣ ሰሙነ ሕማማት እውን ሓሊፉ እዩ። ክርስቶስ ተንሥአ እሙታን ብዓቢይ ኃይል ወሥልጣን ኢሉ ህዝብና መስቀል ክሳለመሉ ዝኽእል ኣብያተ ክርስቲያናት ግና ዛጊት ኣሎ ክበሃል ኣይከኣልን። ከመይሲ ኣብዚ እዋናት እዚ እቲ ቤተ እግዚኣብሔር ተዓጽዩ ዝርከብ ዘሎ። እዚ ኸኣ እቲ ብዝኾነ ተኣምር ክዕጾ ይኽእል ኢልካ ዘይሕሰብ ዝነበረ ቤት ኣምላኽ ካብቲ ንቡር ወጻኢ ክዕጾ ዘገድድ ምኽንያት ተረኺቡ ስለ ዘሎ እዩ። ስለምንታይ እንተተባህለ፣ ኮሮና ቫይረስ ዝተባህለ ሓደገኛ ተላጋቢ ሕማም ምዃኑ እዩ እቲ ምኽንያት ብሰፊሑ ዝስማዕ ዘሎ። ግዳስ ሕማም ጥራይ እዩ ኢልካ ክሕለፍ ዝኽእል ኣቕሊልካ ዝረአ መሲሉ እውን ኣይረአን። ከመይሲ፣ ኪኖ እዚ ዝበሃል ዘሎ ርሒቑ ዝኸይድ ካልእ ዓብዪ ጉዳይ ምህላው ክዝንጋዕ ኣይግባእን። ከመይሲ፣ እግዚኣብሔር ምስ ደቂ ሰብ ክዛረብ ክደሊ ከሎ ዝጥቀሞ ናቱ ቋንቋ ከም ዘለዎ ክፍለጥ ዘለዎ ነጥቢ እዩ። ስለዚ እውን ኣብ ትንቢት ሚክያስ ከምዚ ዝስዕብ ተጻሒፉ ንረክብ። ከምዚ ድማ ይብል፣ እግዚኣብሔር ምስቲ ህዝቢ ነገር ኣለዎ ብምባል እቲ መጽሓፍ ኣቐሚጥዎ ዘሎ። እምበኣር፣ ድሕሪ እቲ ነገር ተኸቲሉ ዝመጽእ ድማ ሰናይ ክኸውን ከም ዘይክእል ምርድኡ ዝጽግም ኣይኮነን። እምበኣርሲ፣ ከም ኣባህላ እቲ ነቢይ፣ እቲ ንዓለምና ኣጋጢምዋ ዝርከብ ዘሎ ነገር ምስ ካልእ ዘይኮነስ፣ ምስቲ ምድርን ሰማይን ዝፈጠረ ምስ እግዚኣብሔር ኣምላኽ ምዃኑ እዩ እቲ ትንቢት ዝዛረብ ዘሎ። ሚክያስ 6:2። ከመይሲ፣ ነዚ ተረኺቡ ዘሎ ክስተት ብዝምልከት እቶም ቅዱሳት መጻሕፍቲ ዝብልዎ ነገር ኣሎ። እዚ ማለት ድማ ኣብቲ ብጸሎተ ዳንኤል ዝፍለጥ መጽሓፍ እንተረኣና፣ ወኮነ ኅሱራነ በኵሉ ምድር ዮም በእንተ ኃጢአትነ፣ አልቦ በዝ መዋዕል መልአክ ኢነቢይ ወኢንጉሥ ኢቍርባን ወኢመሥዋዕት ወኢኀበ እለ ይጼንሑ ዕጣነ ተባሂሉ ዝተነግረ መጠንቀቕታ ዝዓይነቱ ትንቢት ኣሎ። እዚ ትንቢት እዚ ኸኣ ሓንቲ ከየትረፈን ሓንቲ ከየሕለፈን ነዚ ሕጂ ንሕና ደቂ ሰብ ብሰንኪ እቲ ንሕጊ ኣምላኽ ተኣዘዝቲ ኮይንና ዘይምርካብና ክወርደና ዝርከብ ዘሎ ኣምላኻዊ ቁጥዓ ዝምልከት ኮይኑ እዩ ዝርከብ። ጸሎተ ዳንኤል እዩ እዚ። እዚ ኣብ ላዕሊ ዘሎ ትንቢት ብትርጉም ክረአ ከሎ ከምዚ ዝስዕብ ኮይኑ እዩ ዝንበብ። ሎሚ ብሰንኪ ሓጢኣትና ኣብ ኩሉ ምድሪ ሕሱራት ኮይንና ንርከብ ኣሎና። ኣብዚ ግዜ እዚ እውን መልኣኽ ወይ ነቢይ ወይ ንጉስ ወይ ቁርባን ወይ መስዋእቲ ወይ እውን ዕጣን ዝዕጠነሉ ቦታ የልቦን ተባሂሉ እዩ እቲ ትንቢት ዝትርጎም። እምበኣር፣ እዚ ንዓለምና ኣጋጢምዋ ዘሎ ጸገም ክሳብ ክንደይ ከቢድ ምዃኑ ምርድኡ ዝጽግም ኣይመስለናን። እቲ ኣብያተ ክርስቲያናት ማዕጾአን ንኸገፍትና ጠንቂ ኮይኑ ተረኺቡ ዘሎ እውን ካብቲ ዝተነግረ ትንቢት ርሒቑ ዝኸይድ ኮይኑ ኣይንረኽቦን። እምበኣር፣ እዚ ትንቢት እዚ ፍጻሜ ንኽረክብ እዩ እቲ ኮሮና ቫይረስ ዝተባህለ ቀዛፊ ሕማም ክመጽእ ዝኸኣለ። ከም ሳዕቤኑ ኸኣ እንሆ ንኹሉ ስርዓተ ኣምልኾና ኣልሚስዎ ይርከብ ኣሎ። ስለዚ እውን ብድሕሪ ዘመነ መንግስቲ ዲዮቅልጥያኖስ ቤተ ክርስቲያን ተዓጽያ ዝበሃል ታሪኽ የልቦን። ሕማቕ ኣጋጣሚ ኮይኑ ከም ዝበሃል ግና እንሆ ሎሚ ኣብዚ ግዜና ክርስቶስ ተንሥአ እሙታን ኢልና መስቀለ ክርስቶስ ክንስዕም ዘይንኽእል፣ ንክርስቲያናዊ እምነትና እውን ዝፈታተን ከቢድን መሪርን ዝኾነ ኩነት ኣጋጢሙና ይርከብ ኣሎ። ከመይሲ ሰብ ዘይዘርኦ ኣይዓጽድን እዩ። ንሕና ከም ክርስቲያን መጠን ድማ ካብቲ ኣብዚ ግዜና ተዘሪኡ ዝርከብ ዘሎ ግብሪ ሓጢኣት ነጻ ኢና ኢልና ክንመጻደቕ እንኽእል ኣይኮንናን። ከመይሲ እቶም ገዛእቲ እዛ ዓለም እዚኣ ዝኾኑ መራሕቲ ፖለቲካ ጸረ እግዚኣብሔር ዝኾኑ ስጉምትታት ክወስዱ ከለዉ፣ መራሕቲ ኣብያተ ክርስቲያናትና ክብልዎ እተሰምዑ ነገር ኣሎ ክበሃል ዛጊት ዝተሰምዐ ነገር የልቦን። ከመይሲ እቲ ታሪኸን ብመጻሕፍቲ ብሉይ ኣቢልና እንፈልጠን ሰዶምን ጎሞራን፣ እቲ ብግብረ ሰዶም ዝፍለጥ ርኽሰት ፈጺመን ምስ ተረኽባ፣ እቲ ህያው ኣምላኽ ነቲ ፍንፉን ተግባረን ክዕገሶ ስለ ዘይከኣለ፣ ካብ ሰማይ ሓውን ዲንን ብምዝናም ካብ ገጽ ምድሪ ክድምስሰን ከም ዝኸኣለ እቶም ጽሑፋት ይዛረቡ ኣለዉ። እዛ ሕጂ ዘላ ዓለም ግና ነዚ ነውራም ዝኾነ ጽዩፍን ፍንፉንን ዝኾነ ተግባር እዚ ሕጋዊ ኣፍልጦ ሂባ ከተተግብሮ ትርከብ ከም ዘላ ኩሉ ዝፈልጦ ናይ ኣደባባይ ምስጢር እዩ። ዘፍጥረት 19:4-26። እቲ ብክርስትና ነውርን ጽያፍን ዝበሃል ኩሉ ድማ እዛ ዓለም እዚኣ መሰል እዩ ብዝብል ጉልባብ ኣፍልጦ ስለ ዝሃበቶ ንምድኻም ክርስትና ዓብዪ ኣስተዋጽኦ ገይሩ እዩ ክበሃል ይከኣል። ብዝተረፈ እዚ ግብረ ሰዶም ዝፍለጥ ርኹስ ተግባር እዚ ክሳብ ማዕጾ ቤተ ክርስቲያን ክኹሕኩሕ ዘኽእል ደረጃ ክበጽሕ ምኽኣሉ ክንደይ እኳ ዘሕዝን እዩ። ከመይሲ፣ ኣብ ማዕርገ ጵጵስና በጺሖም ዝርከቡ ሰባት ንባዕሎም ኣብቲ ርኹስን ጽዩፍን ተግባር ጥሒሎም ከም ዝጸንሑ ብወግዒ ኣብ መድረኽ መራኸቢ ብዙሃን ክዝረብ ዝተሰምዓሉ ግዜ ውሑድ ኣይኮነን። እቲ ብደረጃ ዓለም ለኸ ናይ ኣብያተ ክርስቲያናት ሕብረት ብምባል ዝፍለጥ ጉባኤ ግና፣ እዚ ኩሉ ዕንወት ኣብ ቅድሚ ዓይኑ እናተፈጸመ ከሎ፣ ነቲ እናተፈጸመ ዝርከብ ዘሎ ርኡይ ድኽመት ንኸዐሪ ኢሉ ዝገበሮ ተበግሶ ብዘይምህላዉ፣ ብሓላፍነት ከሕትቶ ዝኽእል ድኽመት ኣይፈጸመን ክበሃል ኣይከኣልን። ብዝተረፈ፣ እቶም ኣብ ላዕለዋይ ጽፍሒ ተቐሚጦም ኣብያተ ክርስቲያናት ኣብ ምምራሕ ዝርከቡ ዘለዉ መራሕቲ፣ ነቲ ዘለዎም ሓላፍነት ብብቕዓት ክሰርሕሉ ክኢሎም እንተዝነብሩ፣ እዚ ሕጂ ተበጺሑ ዝረአ ዘሎ ናይ ጥፍኣት መወዳእታ ጫፍ ክብጻሕ ኣይምኸኣለን ነይሩ። ኣብዚ እዋን እዚ ብሓፈሻ እቲ ሕጂ ዘሎ ኩነታት ዓለምና እንተተራእየ፣ ንእግዚኣብሔር ባህ ዘብል ኩነት ይፍጸም ኣሎ ክበሃል ዝከኣል ኣይኮነን። ከም እኩብ ድምር ናይዚ ኩሉ ሞራላዊ ውድቀት እዚ ድማ፣ እንሆ ክሳብ ቤተ እግዚኣብሔር ዝዕጸወሉ ደረጃ በጺሑ ክርከብ ምኽኣሉ ክንደይ እኳ ዘሕዝንን ዘብክን እዩ። እቲ ኣብ ጸሎተ ዳንኤል ዝተነግረ ትንቢት እውን ነዚ ከረጋግጸልና ዝኽእል። ከመይሲ እቲ ትንቢት ሎሚ ብሰንኪ ሓጢኣትና ኣብ ኩሉ ምድሪ ሕሱራት ኮይንና ንርከብ ኣሎና ዝብል ኣበሃህላ ብንባብ ጥራይ ክሕለፍ ዝኽእል ተራ ጥቕሲ እዩ ክንብል ኣይንኽእልን። ከምቲ ኣብ ትንቢተ ዳንኤል ተቄል ማለት ኣብ ሚዛን ተመዚንካ ቀሊልካ ተረኸብካ ተባሂሉ ዘሎ፣ እቶም ሕጂ ኣብ ዓለም ዘሎና ደቂ ሰብ እውን ኣብ ቅድሚ እግዚኣብሔር ክቐርብ ዝኽእል ገለ ሰናይ ዝበሃል ነገር ዘሎና ኮይንና ኣይተረኸብናን። ከም ሳዕቤኑ ድማ እንሆ እቲ ኣብቲ እዋን እቲ ቁርባን ኮነ መስዋእቲ ወይ እውን ዕጣን ዝዕጠነሉ ቦታ የልቦን ዝተባህለ ትንቢት ኣባና በጺሑ ብዓይንና ንርእዮ ኣሎና። ኣብቲ ዝዓበየ በዓልና ትንሳኤ ክርስቶስ ድማ ማዕጾ ኣብያተ ክርስቲያናትና ተዓጽዩ፣ ክርስቶስ ተንስኣ ሙታን ኣብ ዘይንብለሉ፣ እቲ ቅዱስ መስቀል ክንሳለም ኣብ ዘይንኽእለሉ ደረጃ በጺሕና ንርከብ ኣሎና። ዳንኤል 5:25 ክሳብ 28። ናይዚ ኩሉ ውድቀት እዚ ተሓተቲ ድማ ቅድሚ እቶም ሓላፍነቶም ዘንጊዖም ዝርከቡ ዘለዉ መራሕቲ ኣብያተ ክርስቲያናት ተሓታቲ ኮይኑ ክቐርብ ዝኽእል ካልእ ኣካል ኣሎ ክንብል ኣይንኽእልን። ኣብዚ እዋናት እዚ ክብሪ ሰብ ሓሲሩ፣ እቲ ሰብኣዊ መሰል ዝበሃል እውን ንልዕልና ሕጊ ኣኽብሮት ብዘይብሎም መራሕቲ ሃይማኖት ይርገጽ ስለ ዘሎ፣ ንስደት ዘምርሕ ዘሎ ህዝቢ ውሑድ ኣይኮነን። ብሰንኪ እዚ ስደት እዚ ዝወርድ ዘሎ ህልቂት እውን ኣብ መራኸቢ ብዙሃን መዓልታዊ ይቃላሕ ስለ ዘሎ፣ ንኣቓልቦ ማሕበረሰብ ዓለም ዝስሕብ ኣርእስቲ ካብ ዝኸውን ነዊሕ ኮይኑ እዩ። እቲ ባይቶ ሕቡራት መንግስታት ብምባል ዝፍለጥ ዓብዪ ትካል ግና ኣብ ምፍታሕ እቲ ጸገም ዝግደስ ኮይኑ ኣይተራእየን። እቲ ኣብ ልዕሊ እቶም ፍትሒ ስኢኖም ብቐጻሊ ዝስደዱ ዘለዉ ህዝቢ ዝወርድ ዘሎ ኣደራዕ ግና ገና ይቕጽል እዩ ዘሎ። እሞ እቶም ናይ ሃይማኖት ኣቦታት ዝበሃሉ መራሕቲ ኣብያተ ክርስቲያናት ደኣ እዚ ኩሉ ሰብ ክጻወሮ ዘይክእል ግፍዕታት እናተፈጸመ ከሎ ኣበይ ነይሮም ወይ እንታይ ኢሎም ተባሂሉ እዩ ብዛዕባኦም ክዝረብ ዝከኣል? እምበኣር ዝሰምዕ እዝንን ዘስተውዕል ልብን ደኣ እዩ ተሳኢኑ እምበር፣ እቲ ህያው ኣምላኽሲ ብኣፍ ነቢዩ ኣቢሉ ዝተዛረቦ ትንቢት ኣሎ። ኣብ ትንቢተ ህዝቅኤል ድማ፣ ኣቱም ርእስኹም እምበር ነተን ኣባጊዕ ዘይትጓስዩ ጓሶት ወይለኹም፣ ጻብአን ትሰትዩ፣ ብጸጉረን ተገብረ ክዳን ትኽደኑ፣ ዝሰብሐት ሓሪድኩም ትበልዑ፣ ነተን መጓሰ ግና ኣይትጓስይወንን፣ ንዝሓመቓ እውን ኣይፈወስኩምወንን። እኳ ደኣ ብትርን ብጭካነን ገዛእኩመን። ጓሳ ስለ ዘይብለን ከኣ ፋሕ በላ፣ ንኹሎም ኣራዊት መሮር ከኣ ብልዒ ኮና። ስለዚ ኣባጊዐይ ኣብ ኩሉ ኣኽራን ነዋሕቲ ኩርባታትን ተባረራ፣ ኣብ ኩሉ ዝባን ምድሪ ፋሕ በላ፣ ግደን ዝገብር ግና ኣይተረኽበን እዩ ዝብል እቲ ትንቢት ህዝቅኤል 34:2 ክሳብ 6። እምበኣር ክብደት ሓላፍነት ዝርድኡን ዝፈልጡን ጓሶት ስለ ዝተሳእኑ ከኣ እዩ ሕጂ ዓለምና ንኸቢድ ሓደጋ ተጋሊጻ ከም እትርከብ ገይርዋ ዝርከብ ዘሎ። ከመይሲ መራሕቲ ኣብያተ ክርስቲያናት ዓለም ኣብ መድረኽ ወጺኦም ንነቢይ ናታን መሲሎም ኣብ ቅድሚ እቶም ብዕድል ህዝቢ ዓለም ዝጻወቱ ዘለዉ መራሕቲ ፖለቲካ ደው ክብሉ ዘኽእሎም ትብዓት ዘለዎም ኮይኖም ኣይተረኽቡን። ከም ሳዕቤኑ ድማ እንሆ ንሕና ከም ህዝቢ ዓለም ንከቢድ ናይ እግዚኣብሔር መዓት ከም እንጋለጽ ገይሩና ይርከብ ኣሎ። እዛ ንነብረላ ዘሎና ዓለም ድማ ንኸቢድ ሓደጋ ተቓሊዓ ትርከብ ኣላ። ይኹን እምበር፣ እቲ ካልእ ኩሉ ብጎቦ ኣቐሚጥና፣ ብዛዕባ እቲ ንሕና ከም ህዝቢ ንሓልፎ ዘለና ህይወት ጠሚትና ክንዛረብ እንተ ደኣ ኮይንና፣ ኩነታት ኣብያተ ክርስቲያናትና ኣብ ከመይ ኩነት እዩ ዝርከብ ዘሎ ዝብል ሕቶ ብምልዓል እንተረኣናዮ፣ ከቕስነና ዝኽእል ከም ዘይኮነ፣ እቲ ዘሎ ህሉው ኩነታት ባዕሉ ክገልጾ ይኽእል እዩ። ከመይሲ፣ ኣብያተ ክርስቲያናትና እውን ኣካል እዛ ሃገር ከም ምዃነን መጠን፣ ካብቲ እታ ሃገር ትቕበሎ ዘላ ኣደራዕ ወይ ጸበባን መከራን ካልእ ህይወት ኣለወን ክበሃል ኣይከኣልን። ይኹን እምበር፣ በዚ ሕጂ ኣብ ኣስመራ ዘሎ ስርዓት ኣብ ኩሉ ኩርናዓት ሃገርና ዘይተፈጸመ ግፍዒ ኣሎ ክበሃል ኣይከኣልን። እቲ ግፍዕን መከራን ንኣብያተ ክርስቲያናትና እውን ክተርፈለን ከም ዘይከኣለ፣ ካባና ካብቶም ሰብ ጉዳይ ሓሊፉ፣ ማሕበረሰብ ዓለም እውን ኣረጋጊጹ ዝፈልጦ ጉዳይ እዩ። ብዝተረፈ፣ ብመንጽር ታሪኽ ክረአ ከሎ፣ ክርስትና ሃገርና ከምዚ ሕጂ ዝረአ ዘሎ ንህልውንኡ ኣብ ዝፈታተን ከቢድ ሓደጋ ክወድቕ ተራእዩ ኣይፈልጥን። እዚ ኣምላኽ ዘይፈልጥ ኣረሜናዊ ዝኾነ ስርዓት እዚ ኣብ ኣስመራ ንመነኮሳትን ካህናትን ዲያቆናትን መስቀሎም መንጢሉ ተሰከምቲ ጠበንጃ ክገብሮም ከሎ፣ ኣብ ልዕሊ ቤተ ክርስቲያን ናይ ጥፍኣት ኣዋጅ ምእዋጁ እዩ ነይሩ። እቲ ኩሉ ብኣስገዳድ ተገፊፉ ሳዋ ዝወረደ ወልደ ክህነት ከኣ፣ ኣብቲ ባዕሎም ዝወልዕዎ ኹናት ባድመ ወሲዶም ስለ ዘጥፍእዎ፣ ንድሕሪት ዝተመልሰ ዳርጋ የልቦን ክበሃል ይከኣል። ክሳብ ሕጂ ከኣ፣ እዚ ኣብ ልዕሊ ቤተ ክርስቲያን ዝኣወጅዎ ስዉር ኲናት ክቕጽልዎ እዮም ዝርከቡ ዘለዉ። እቶም ኩሎም ንግዱድ ዕስክርና ተገፊፎም ንሳዋ ዝወርዱ ዘለዉ መንእሰያት እውን፣ ካብ ክሳዶም መስቀል ተበጢሱ ክውሰዶም ከሎ፣ መጽሓፍ ቅዱስ እውን ካብ ኢዶም እናተመንጠለ ኣብ ሓዊ ከም ዝኣቱ ተገይሩ እዩ። እኩብ ድምር ናይዚ ኩሉ እዚ ድማ፣ እንሆ እቲ ኣረሜናዊ ዝኾነ ስርዓት፣ ሃይማኖትን ስነ ምግባርን ታሪኽን ክብርን መንነትን ዘይብሉ ትውልዲ ኣብ ምፍራይ ተጸሚዱ ይርከብ ኣሎ። እዚ ከርእየና ዝኽእል ከኣ፣ ነቲ ምስ ክርስትና ዘተኣሳስረና ታሪኽ ደምሲሶም ከጥፍእዎ ዝኽእሉ ስለ ዝመሰሎም እዩ። ብዝተረፈ፣ ካብ ፓትርያርክ እንጠንዮስ ጀሚርካ፣ ካብ ነዊሕ ዓመታት ኣብ መቑሕ ዝበልዩ ዘለዉ መነኮሳትን ካህናትን ዲያቆናትን ውሑዳት ኣይኮኑን። ኣብቲ 336 ምዃኑ ዝፍለጥ ኣብያተ ማእሰርቲ ተዳጒኖም፣ ሰብ ክጻወሮ ይኽእል እዩ ዘይበሃል ስቓይን መከራን ዝቕበሉ ዘለዉ እሱራት ኣቦታትናን ኣሕዋትናን ደቅናን እውን ከቶ ክንርስዖም ንኽእል ኣይኮንናን። ኣብ ኢድ እቲ ሕሱምን ጨካንን ዝኾነ ስርዓት ወዲቖም ዝቕበልዎ ዘለዉ ሕሰምን መከራን ቃላት ክገልጽዎ ካብ ዝኽእሉ ንላዕሊ ከም ዝኾነ ዘይርድኦ ሰብ የልቦን። ኣብዚ እዋን እዚ ንሕና እዞም ኣብ ሙሉእ ዓለም ፋሕ ኢልና ዘሎና ካልእ እኳ ምግባር እንተዘይተኻእለ ኣብ ኣደባባይ ወጺና ግና ከነእውየሎም ዘይንኽእለሉ ምኽንያት የልቦን። እቲ ዝተረፈ ህዝብና እውን ካብ ማእሰርቲ ኣብ ዘይሓይሽ ናብራ እዩ ተሸቑሪሩ ዝነብር ዘሎ። ካልእ ክንሕግዞም እንተዘይከኣልና እኳ ህዝብና ይጠፍእ ኣሎ ብምባል ውይ እንተበልና ንሱ እውን ሓገዝ እዩ። ልዕሊ ዝኾነ ግና ኣውያትና ናብ እግዚኣብሔር ኣቢልና ብምጥማት ንብዓትና ናብኡ ኣቢልና ንንጸጎ። እዚ ብንብዓት ተሰንዩ ዝቐርብ ኣውያት ከኣ ከም ደም ኣቤል ኣብ መንበረ ጸባኦት ክቐርብ ዕድል ስለ ዘለዎ፣ ኣብዚ ሰሙን ሕማማት እዚ ኣብ ቀጻሊ ጸሎትን ስግደትን ክንርከብ እቲ ህያው ኣምላኽ ጸግኡ የብዝሓልና። ኣሜን። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ናብ ዝኸበርኩም ፍቑራት ኣሕዋተይ፣ ኣሓተይ፣ ኣቦታተይ፣ ኣዴታተይ፣ ደቀይ፣ ኣብ ዝተፈላለየ ዕድመ ዘለኹም፣ ብሓባር ኣብ ዝተፈላለየ ኩርናዕ ናይ ዓለም ዘለኹም፣ ዝዓዘዘ ሰላምታይ ይብጻሕኩም። ቀጺለ፣ እቲ ኣብዚ እዋን ተኸሲቱ ዘሎ ተላባዒ ሕማም ኮቪድ-19 ብናህሪ ናብ ዝውንጨፈሉ ዘሎ ግዜ፣ ከምዚ ኩሉ ሰብ ዝስምዖ ሻቕሎት፣ ኣነ እውን ብዛዕባ ህዝብናን ሰብናን ክሻቐል ባህርያዊ እዩ። ስለ ዝኾነ ድማ፣ እቲ ብክኢላታት ናይ ሕክምና ዝወሃብ ምኽሪ ኣብ ግብሪ ክተውዕልዎ እንዳተላበኹ፣ እቲ ንሕና ኣብ ስደት ዘለና ኩላትና ከመይ ጌርና ንህዝብና ረድኤታዊ ገንዘብ ሓገዝ ከነበርክት እሞ፣ እቲ ገንዘብ ተዋጺኡ ከምቲ ሓደ ሓደ ፈላጣት ዝብልዎ ውሕስነት ብዘለዎ መገዲ ነቲ ዝግብኦ ክበጽሕ ክኽእል ምእንቲ ፍሉይ መደብ ተገይሩ፣ ኩሉ ኸዓ ዓቕሙ ብዝፈቕዶ መገዲ ምሃበ ዝብል ሓሳብ ኣለኒ። ካብዚ ሓሊፉ ግን ሓንቲ ተተሓሳስበኒ ግን እዚ ስርዓት ኣብ ሃገርና ዘሎ ገንዘብ ኣዋፁ እንዳበለ ማይ ይኹን ኤሌክትሪክ ከይቀረበ ካብ ህዝቢ ልማኖ ዝገብሮ ዘሎ ሃየንታ እዩ። ብጣዕሚ ሃየንታ እዩ። ብፍላይ ነዚ ስርዓት ትድግፉ ዘለኹም ኣሕዋተይ ብሓቂ ዲኹም ኣሚንኩሞ? ማይን ኤሌክትሪክን ዘይቀረበ ከመይ ገይሩ እዩ ፅሬት ሓልዉ፣ ነብስኹም ተኸላኸሉ? እኳ ማስክ ወይ ጓንቲ ዘይብሉ እቲ ህዝቢ ዋላ ኣብ ቴሌቭዥን ክትሪኦ እኳ ከመይ እዮም ክኾኑ ኢልካ ኢኻ ትሻቐል። ስለዚ መጀመርያ ኣረጋግፁ፣ እቲ ተዋፅእዎ ዘለኹም ገንዘብ ኣብ ምንታይ መዓላ የውዕልዎ ሕተቱ። ቅድሚ ሕጂ ልዕሊ 20 ኣብያተ ክሊኒካት ዓፅዩ ንብረቶም ዘሪፉ ህዝቢ ዝግልገለሉ ዝነበረ ዓብዪ ጥቕሚ ዝነበሮ ኣገልግሎት እዩ ነይሩ። መራሒ ህዝቢ እየ ዝብል ፍጥረት ኣንጻረይ ተዛሪብካ ወይ ከዓ ወቒስካኒ ኢልካ እቲ ህዝቢ ዝግልገለሉ ቦታ መፂእካ ርግጥግጥ ኣይተብሎን ኢኻ። ኣበይ ዳ እዩ ዘሎ እቲ ናይ ህዝቢ ምሕላይ? ምንቃፍን ምንዓድን ዘለዎ ወንበር ተቐሚጥካ ደኣ ስለምንታይ ትነቕፉኒ ይበሃል ድዩ? ብኻልኣይ ደረጃ ገንዘብ ህዝቢ ካብ 2015 መጨረሽታ ንደሓር ገንዘብ ክቕየር እዩ ኢልካ ዶ ንገዛእ ገንዘብካ የሕዲጉ ወይ ከዓ ኣሲሩ ክንድዚ ይኣኽለካ እዩ ኢሉ ባዕሉ ዝውስነልካስ ኣበየናይ ክፍለ ዓለምና ከምዚ ሰሚዕኩም ትፈልጡ? መልሲ ካባኹም። ስለዚ ሕጂ ድማ ብሓቂ ዲኹም ኣሚንኩሞ? ማይ እኳ ንህዝቢ ዘይከፍተሉ ኩሉ ዕፁው እዩ። ስለዚ ህድእ ኢልኩም ሕሰቡን ተመራመሩን ጥራይ እየ ዝብለኩም። ብዝተረፈ ኣብ ዘለኹሞ ኩልኹም ደቂ ኤረይ ሰላም ኩኑለይ። ፈጣሪ ንሃገርናን ህዝብናን ይሓሉ። ኣኽብረት ካብ ዲኻ። ብዕለት 17/4/2020 ብኣቶ በረከት ካሕሳይ ካብ ዓዲ እንግሊዝ፣ ሕቶን መልስን ምስ ጋዜጠኛ ዮሃንስ ዝገበርኩሞ ብጣዕሚ ጽቡቅ እዩ። ንህዝቢ ድማ ሞራል ዝህብ እዩ። ከምኡ እንተቐጸልኩሞ ጽቡቅ እዩ። ኢሳያስ ይሙት ይሕመም ኣይግድሽን እዩ። ሰብ እዩ እንተሞተ ጽቡቅ፣ እንተዘይሞተ ከዓ ብመዓልቱ ክመውት እዩ። እንተኾነ እዚ ዝዋፃእ ዘሎ ገንዘብ ድማ ብናተይ ርእይቶ ኣነ እውን ሓንቲ ካብቶም ሃገራዊት ኤርትራዊት ዓባይ ሰበይቲ እየ። ሽመይ ክህብ ብዙሕ ኣይደለኹን። ስለዚ እቲ ሓገዛት ነዞም ኣብ ፈቐዶ ቦታ ፋሕ ኢሎም ዘለዉ ንዓታቶም እውን ብዝግባእ ክምቀል ከም ዘለዎ፣ እንተዘይተመቕለ ድማ እቶም ምስቲ ናይ ህግደፍ ተኻፋልነት ወይ ተሓባባርነት ዘይብልኩም ብወገንኩም ኣዋፂኩም ነቲ መንግስቲ እውን ኣለና ንህዝብና ክትብልዎ ኣለኩም። ንምንታይ ከምኡ እንተገይርኩም ጥራሕ እቲ መንግስቲ ሕቆ እዩ ዝስበር። ብጣዕሚ የመስግን። ሬድዮ ኤረና።